ዕዙዝ ሰላምታና ተቐበሉ። ፈነውና ኣብ ምክትታል ትርከቡ ዝነበርኩም ተዓዘብትና ከመይ ትውዕሉ? ሎሚ 27 ሕዳር ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጎ። ፈለማ ግን ቀንዲ ነጥብታቱ እፍልም። ኣብ ንኡስ ዞባ ሰገነይቲ ብ7 ሚልዮን ናቕፋ ዝተዋደደ ክልተ ፕሮጀክትታት ዝስተ ማይ ተመሪቑ። ተምሃሮ ቤት ትምህርቲ ዋርሳይ ይከኣሎ ንልዕሊ ክልተ ኣዋርሕ ዝቐጸለ ባህላውን ትምህርታውን ቅነ ኣካይዶም። ኤርትራውያን ነበርቲ ኣንጎላ፣ ስዊዘርላንድን ጀርመንን ኣብ ህሉው ኩነታት ሃገር ዘተኮረ ሰሚናራት ኣካይዶም። ኣብ ዜናታት ወጻኢ፣ ኣሜሪካ ኣብ ባሕሪ ካሪብያን ኣንጻር ምስግጋር ዕጸ ፋርስ እተካይዶ ወተሃደራዊ ወፍሪ ከም ተስፍሖ ገሊጻ። ኣብ ሆንግ ኮንግ ኣብ መንበሪ ህንጻታት ብዝተኸስተ ሓደጋ ባርዕ ብውሕዱ 55 ሰባት ሞይቶም። ብኲናት ዝዓነወ ትሕተ ቅርጺ ወሽመጥ ቃዛ ዳግማይ ንምሕዋይ ልዕሊ 70 ቢልዮን ዶላር ከም ዘድሊ ተገሊጹ። ዝርዝር ዜና። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድን ዓዲ ቡርን ክልተ ሓድሽ ፕሮጀክትታት ጽሩይ ዝስተ ማይ ተመሪቑ። ወኪል ኤሪና ኣሕመድ ዑስማን ብመልክዕ ጸብጻብ ዘዳሎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ሰገነይቲ ምምሕዳር ከባቢ ዓዲ ሓዲድን ዓዲ ብዑርን ቀረብ ዝስተ ማይ ንምውሓስ ብልዕሊ 7 ሚልዮን ናቕፋ ዝተዋደደ ክልተ ፕሮጀክትታት ብ23 ሕዳር ተመሪቑ። ኣብቲ ስነ ስርዓት ብዝቐረበ ጸብጻብ መሰረት፣ ኣብ ምምሕዳር ከባቢ ዓዲ ሓዲድ ዝተዋደደ ፕሮጀክት 125 በርሚል እትሕዝ ባስካ፣ ሸውዓተ መዐደሊ ነቑጣታትን ኣስታት 3 ኪሎ ሜተር ሻምብቆታት፣ ከምኡ እውን ብጸሓያዊ ጸዓት እትሰርሕ ፖምፓ የጠቓልል። ፕሮጀክት ማይ ዓዲ ብዑር ድማ ብድምር ልዕሊ 150 በርሚል ዝሕዛ ኣርባዕተ ታንከራት፣ ኣርባዕተ መዐደሊ ነቑጣታትን 3 ኪሎ ሜተር ሻምብቆታትን ከም ዘጠቓልል ወኪል ኤሪና ሓቢሩ። ኣብ ሚኒስትሪ መሬት፣ ማይን ኣከባብን ዳይሬክተር ጨንፈር ልምዓት ቀረብ ማይ ኣቶ ምስግና ገብረስላሴ ኣብ ዘስምዖ መደረ፣ ኣብ ኩሉ ከባቢታት ኤርትራ ውሕስነቱን ጽሬቱን ዝተረጋገጸ ቀረብ ማይ ንምስፋሕ ብዕቱብ ካብ ዝስርሓሉ ዘሎ መደባት ከም ዝኾነ ብምግላጽ፣ ንነበርቲ ምምሕዳር ከባቢ ዓዲ ሓዲድን ዓዲ ብዑርን ዮሃና ኢሉ። ዋና ዳይሬክተር ክፍሊ ሕርሻን መሬትን ዞባ ደቡብ ኣቶ የማነ ኣባይ ብወገኑ፣ ቀረብ ማይ ምርግጋጽ ጥራይ ዘይኮነ፣ እቲ ፕሮጀክት ብውሕልነት ኣብ ኣገልግሎት ክውዕልን ብግቡእ ክዕቀብን ስለ ዘለዎ፣ ነበርቲ ዕቱባት ክኾኑ ኣዘኻኺሩ። ኣመሓዳሪ ንኡስ ዞባ ሰገነይቲ ኣቶ ዓብደልቃድር ሓጂ ዓሊ ኣብ ዝሃቦ መዛዘሚ ቃል፣ እቲ ፕሮጀክት ኣብቲ ከባቢ ንዝነበረ ሕጽረት ጽሩይ ማይ ብምፍታሕ፣ ማይ ወለድ ሕማማት ኣብ ምውጋድ ዓቢ ኣስተዋጽኦ ከም ዝገብር ብምሕባር፣ እተን ዓድታት ኮሚተታት ብምቓም ንምሕደርኡ ክሰርሓ ተላብዩ። ናብ ካልእ ዜና ምስ ንሰግር፣ ሃማመተ ዞባ ሳዋን ትካላት ላዕለዋይ ትምህርትን ምስ ቤት ትምህርቲ ዋርሳይ ይከኣሎን ማእከል ስልጠና ሃገራዊ ኣገልግሎትን ብምውሃድ ዝወደቦ ንልዕሊ ክልተ ኣዋርሕ ዝቐጸለ ባህላዊ፣ ትምህርታውን ስነ-ጥበባውን ቅነ ተምሃሮ ብ23 ሕዳር ተዛዚሙ። እቲ ተማሂርና ነድምዕ ወፊርና ነልምዕ ብዝብል ቴማ ካብ 21 ክሳብ 23 ሕዳር ዝተኻየደ መዛዘሚ መደብ፣ ውድድራት ሓፈሻዊ ፍልጠት፣ ድራማ፣ ደርፊ፣ ምርኢት ቅዲ ክዳን፣ ግጥምን ምርኢት ካራተን ዘጠቓለለ ነይሩ። ሓላፊት ሃማመተ ዞባ ሳዋን ትካላት ላዕለዋይ ትምህርትን ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ እቲ ቅነ መንእሰያት ተምሃሮ ናይ ተወዳዳርነት መንፈሶም፣ ፈጠራዊ ክእለቶምን ዝፍትሽሉን ዘማዕብሉሉን ባይታ ብምፍጣር ብቕዓቶም ክብ ምባል ከም ዝኾነ ገሊጻ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ብወገኑ፣ ተምሃሮ ብቕዓቶምን ዝንባሌኦምን ዘንጸባርቑሉ፣ ሓድሕዳዊ ተመክሮ ዝለዋወጡሉን ዝመላልኡሉን፣ ከምኡውን ኣብ መንጎ ተምሃሮ ናይ ውድድርን ዕቤትን መንፈስ ዝሰርጸሉ ባይታ ምፍጣር ዓቢ ኣገዳስነት ከም ዘለዎ ብምጥቃስ፣ እቲ ቅነ ኣብዚ መዳይ እዚ ዓቢ ኣስተዋጽኦ ከም ዘለዎ ኣገንዚቡ። ሳዋ ጎኒ ጎኒ ኣካዳሚያዊ ትምህርቲ፣ ስፍራ ኣካላዊ ድልዳለ፣ ኣእምራዊ ብስለት፣ ባይታ ምስግጋር ባህላዊ ውርሻን ታሪኽን ስለ ዝኾነት፣ መንእሰያት ተውህቦኦም ከለልዩን መጻኢኦም ከውሕሱን ሰፊሕ ዕድላት ከም ትፈጥር ብምግላጽ፣ ብምውሃድ ሃማመተ ማእከል ስልጠና ሃገራዊ ኣገልግሎትን ቤት ትምህርቲ ዋርሳይ ይከኣሎን ዝካየድ ንጥፈታት ቀጻሊ ምዃኑ ኣረዲኡ። ኣብ መወዳእታ ኣብ ዝተኻየደ ውድድራት ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ኤርትራውያን ነበርቲ ኣንጎላን ስዊዘርላንድን ከምኡ እውን ሃማደአ ጨንፈር ኤውሮጳ ኣብ ህሉው ኩነታት ሃገር ዘተኮረ ሴሚናራትን ኣኼባታትን ኣካይዶም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባዊ ደቡባዊ ኣፍሪቃን ኣቶ ሳልሕ ዑመር ብ22 ሕዳር ኣብ ከተማ ሉዋንዳን ከባቢኣን ኣንጎላ ንዝነብሩ ኤርትራውያን ሰሚናር ኣካይዱ። እቲ ሰሚናር ኣብ ህሉው ኩነታት ሃገርን ዞባውን ኣህጉራውን ምዕባለታትን ህሉው መድረኽ ንዜጋታት ዘሰክሙ ሓላፍነትን ተራ ዜጋታት ኣብ መደባት ህንጸትን ልምዓትን ከምኡውን ኣብ ኣገዳስነት ምድልዳልን ምሕያልን ማሕበረ ኮማት ዘተኮረ እዩ ነይሩ። እዚ ከምዚ ኢሉ እንከሎ፣ ውዳበ መንእሰያት ጨንፈር ስዊዘርላንድ ወከልቲ 11 ጉጅለታት ኣብ ዝተሳተፍዎ ብ22 ሕዳር ኣብ ከተማ በርን ጉባኤ ኣቃኒዑ። ኣብቲ ወከልቲ ውዳበ መንእሰያት ዞባ ኤውሮጳን ካልኦት ወከልቲ ውዳበታትን ማሕበራትን ጨንፈር ስዊዘርላንድ ዝተረኽብሉ ጉባኤ፣ ጸሓፊት ማእከላይ ሽማግለ ውዳበ ዞባ ኤውሮጳ መንእሰይ ሞናሊዛ ተኸስተን ሓላፊ ፋይናንስ እቲ ውዳበ መንእሰይ ሃብቶም ኣርኣያን ምስ ዕላማታትን ኣገባብ ኣሰራርሓን ዘላሊ ሰሚናር መግለጺ ኣቕሪባ። ዕላማ እቲ ውድብ መንእሰያት ብዛዕባ ሃገሮም ዘለዎም ንቕሓት ብምብራኽ ንነብሶምን ሕብረተሰቦምን ዘገልግል ዕዉትን ኣድማዕን ንጥፈታት ንምስልሳል ከም ዝኾነ ገሊጻ። ግዝያዊ ኣቦ መንበር ውዳበ መንእሰያት ጨንፈር ስዊዘርላንድ ብምዃን ነቲ ውዳበ ን2 ዓመታት ክመርሖ ዝጸንሐ መንእሰይ ኣልሻዳይ መስፍን ድማ ኣብ ዝሓለፈ 2 ዓመታት በቲ ጨንፈር ናይ ዝተኻየደ ንጥፈታት ጸብጻብ ኣቕሪቡ። ኣብ መወዳእታ ጉባኤኛታት ንዝመጽእ 2 ዓመት እትመርሖም ኣካየዲት ኣካል መሪጻ። ብኻልእ ወገን ድማ ዓመታዊ ምዱብ ኣኼባ ቦርድ ሃገራዊ ማሕበር ደቂ ኣንስትዮ ኤርትራ ኤውሮጳን ኣካየድቲ ኣካል ዞባ ኤውሮጳን ካብ 14 ክሳብ 16 ሕዳር ኣብ ከተማ ፍራንክፈርት ጀርመን ተቓኒዑ። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ጠቕላሊ ቆንስል ኣብ ጀርመን ኣቶ ክብረኣብ ተኸስተን ሓላፊ ህዝባውን ኮማውን ጉዳያት ኣቶ ጣዕመ ሃይለን ዝተረኽብሉ ኣኼባ፣ ኣካላት ቦርድ ኣብ 10 ሃገራት ኤውሮጳ ማለት ደንማርክ፣ ፈረንሳ፣ ፊንላንድ፣ ጀርመን፣ ሆላንድ፣ ጥልያን፣ እንግሊዝ፣ ኖርወይ፣ ሽወደንን ስዊዘርላንድን ተሳቲፈን ነይረን። ኣደ መንበር ጨንፈር ሃማደአ ኤውሮጳ ወይዘሮ ንግስቲ ጸጋይ ንኹነታት ማሕበርን ዘሰላስሎ ዘሎ ንጥፈታትን ኣመልኪታ ሰፊሕ መግለጺ ድሕሪ ምሃብ፣ ኣባላት ተተሊሙ ኣብ ዘሎ ውጥን ስራሕ ኣበርክቶአን ከዕዝዛ ኣዘኻኺራ። ኣኼበኛታት ኣብ ዝቐረበ ጸብጻባት ድሕሪ ዘካየዶ ዘተ፣ ኣብ 2026 ክትግበር ዝተዳለወ ውጥን ስራሕ ንምዕዋት ዘለወን ድልውነት ኣረጋጊጸን። ኣብ ከተማ ኣፍዓበት ብ22 23 ሕዳር ቅነ ውዳበታት መንእሰያት ተኻይዱ። እቲ ቅነ ውድድራት ሓፈሻዊ ፍልጠት፣ ምህዞን ሰንዓን፣ ቀብኣ፣ ስፖርታዊ ንጥፈታትን ማእዲ ስነ ጥበብን ዘጠቓለለ ክኸውን ከሎ፣ ንዕዉታት ሽልማት ተዓዲሉ። ሓላፊ ሃማመተ ኣብ ንኡስ ዞባ ኣፍዓበት መንእሰይ ሙሳ መሓመድ ስዒድ ኣብ ዘስምዖ ቃል፣ እቲ ቅነ መቐጸልታ ናይቲ ዝሓለፈ ወርሒ ግንቦት ብደረጃ ምምሕዳራት ከባቢ ዝተኻየደ ተመሳሳሊ ንጥፈታት ምዃኑ ብምጥቃስ፣ ዕላምኡ ምውርራስ ተመክሮ ከምኡ እውን ምፍታሽን ምሕያል ዝንባለታትን ዓቕምታትን ምሕያል ከም ዝኾነ ሓቢሩ። ኣብቲ ኣጋጣሚ ን3 ኣዋርሕ ብሞያታት ኤሌክትሮኒክስ፣ ኮምፒውተር፣ ቀዳማይ ረድኤትን ዝሰልጠኑ 84 መንእሰያት ተመሪቖም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዝሃቦ መዛዘሚ ቃል፣ ቅነ ውዳበታት መንእሰያት ኣብ ምሕያል ኣበርክቶ መንእሰያት ንዘለዎ ተራ ብምጥቃስ፣ ምምሕዳር ንኡስ ዞባ ኣብ ምዕዋት መደባት ሃማመተ ኣበርክቶ ክገብር ምዃኑ ኣረጋጊጹ። ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ክታበት ጸረ ጉልሓይ መሰል፣ ጸረ ፍሮማይ ከምኡ እውን ጸረ ሕማም ዕቡድ ከልቢ ተኻይዱ። ወኪል ኤሪና ኣማኑኤል ተስፋይ መልክዕ ጸብጻብ ዘዳሎ ትሕዝቶ ኣሎ፣ ዳናይት ገብረህይወት ከተቕርቦ እያ። ቤት ጽሕፈት ሕርሻ ኣብ ንኡስ ዞባ ተሰነይ ሕማማት ብምክልኻል ጥዕና ጥሪት ንምውሓስ ምስ ኣሃዱ ሃብቲ እንስሳ ብምውህሃድ ንኣስታት 74,000 ጥሪት ክታበት ሂቡ። ሓላፊ ኣሃዱ ሃብቲ እንስሳ ኣቶ ኤልያስ ምናሰ ኣብ ዝሃቦ ሓበሬታ፣ እቲ ን2 ሰሙን ዝቐጸለ ወፍሪ ክታበት ጥሪት ኣብ ዝርከባሉ ቦታ መጓሰን ደንበታትን ከም እተዋህበ ብምግላጽ፣ 69,700 ጤለ በጊዕ ጸረ ጉልሓይ መሰል፣ 2,800 ከብቲ ጸረ ፍሮማይ ከምኡውን ልዕሊ 400 ኣኽላባት ጸረ ሕማም ዕቡድ ከልቢ ከም እተኸትቡ ገሊጹ። ብዘይካዚ ኣብዚ ዓመት እዚ ንኣስታት 13,000 ጥሪት ዝተፈላለየ ሕክምናዊ ኣገልግሎት ከም ዝረኸባ ዝሓበረ ኣቶ ኤልያስ፣ ንምትሕብባር ጓሶትን ወነንቲ ጥሪትን ሞጊሱ። ኣብቲ ንኡስ ዞባ ብጠቕላላ 350,000 ጥሪት ከም ዘለዋ ብምጥቃስ ድማ፣ እኹል መግብን ማይን ብቐረባ ስለ ዝረኸባ ጽቡቕ ይስስና ከም ዘለዋ ሓቢሩ። ሓኪም እንስሳ ኣቶ ጊላ ሚካኤል ዑቕባ ሚካኤል ብወገኑ፣ ጥሪት ጥዕነአን እንተሓልዩ ጽቡቕ ምህርቲ ንኽህባን ንኽስስናን ሚኒስትሪ ሕርሻ እኹል መድሃኒት ብምቕራብ ነጻ ኣገልግሎት ከም ዝህብ ጠቒሱ፣ ወነንቲ ኣኽላባት ብግቡእ ከኽትብዎምን ኣብ ገዛ እኹል ምክትታል ክገብሩሎምን ጸዊዑ። ኣብ ቤት ጽሕፈት ሕርሻ ንኡስ ዞባ ተሰነይ ሓላፊ ኣሃዱ ሃብቲ እንስሳ ኣቶ ኤልያስ ምናሰ ኣብ መወዳእታ፣ ብሰንኪ ሸለልትነት ኣብ መጋሃጫታት ብተደጋጋሚ ባርዕ ሓዊ የጋጥም ከም ዘሎ፣ እዚ ድማ ኣብ ጥሪትን ኣከባብን ኣሉታዊ ሳዕቤን ስለ ዘለዎ፣ ጓሶትን ወነንቲ ጥሪትን ኣብ በረኻታት ዝተጠቕሙሉ ሓዊ ብግቡእ ከጥፍኡ ኣተሓሳሲቡ። ቤት ጽሕፈት ትምህርቲ ንኡስ ዞባ ባረንቱ ምስ ጨንፈር ትምህርቲ ዞባ ጋሽ ባርካ ብምውሃድ ብ24 ሕዳር ንወከልቲ ጥዕና መምህራን ስልጠና ወዲቡ። እቲ ካብ 31 ኣብያተ ትምህርቲ ንዝተዋጽኡ 34 መምህራን ዝተዋህበ ስልጠና፣ ኣብ ተምሃሮ ዝረአ ናይ ጥዕና ጸገማት ብግቡእ ኣለልዮም መፍትሒ ንምንዳይ ዝዓለመ ምዃኑ ኣብ ጨንፈር ትምህርቲ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ሰሎሞን ተኽለሃይማኖት ሓቢሩ። ኣብቲ ስልጠና ኣብ ኣገዳስነት ውልቃውን ከባብያውን ጽሬት፣ ቀዳማይ ረድኤት፣ ትምህርቲ መዛኑ፣ ኣተኣላልያ ኣእምሮኣውን ምዕባላውን ስንኩላን፣ ከምኡውን ካልእ ተዛማዲ ዛዕባታት ሞያዊ መግለጺ ተዋሂቡ። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር ያሲን መሓመድ ኣብ ዘስምዖ ቃል፣ መምህራን ዝቐስምዎ ፍልጠት ኣብ ተምሃሮ ብምስራጽ ዝኽሰት ጥዕናዊ ጸገማት ኣብ ምእላይ ከድህቡ ዘኻኺሩ። እዚ ከምዚ ኢሉ እንከሎ፣ ኣቦ ወንበር ማሕበር ኣእምራውን ምዕባላውን ስንክልና ጨንፈር ዞባ ጋሽ ባርካ መምህር ተኽለዝጊ ተኽለማርያም፣ ንሰልጠንቲ ንሓፈሻዊ ኩነታት ኣእምራውን ምዕባላውን ስንክልና ዝምልከት መግለጺ ብምሃብ፣ ምስ ኣለይቲ ስድራ ቤታት ክደጋገፉ ተላብዩ። ኣብ ኮማዊ ሆስፒታል ጎዳይፍ ዝተዋደደ ሓድሽ ክፍሊ መውለዳን ዘድሊ መሳርሒታት ተማሊእሉ ንኣገልግሎት ድሉው ኮይኑ ከም ዘሎ ሓላፊ ምምሕዳር እቲ ሆስፒታል ኣቶ ተስፋለት ገብረ ኣምላኽ ሓቢሩ። ብዘይካዚ ኣገልግሎት ክህብ ዝጸንሐ ኣርባዕተ ክፍልታት ምስ መሻርኽቲ ብምትሕብባር ምሉእ ጽገና ከም ተገብረሉ፣ ከምኡ እውን ኣብ ነፍሲ ወከፍ ክፍሊ ሓድሽ ዓይኒ ምድሪ ከም ተሃንጸ ኣብሪሁ። ሓላፊ ክፍሊ መውለዳን ነርስ ገብረህይወት ኣርኣያ ብወገኑ፣ ኣቐዲሞም ኣገልግሎታት ክትትል ቅድሚ ሕርሲ ከምኡ እውን መርመራ ማህጸንን ካንሰርን ይህቡ ከም ዝነበሩ፣ ምስ ምውዳድ ናይዚ ሓድሽ ክፍልታት ድማ ኣገልግሎት ሕርሲ ንምሃብ ምድላዋቶም ኣጻፊፎም ከም ዘለዉ ገሊጹ። ኮማዊ ሆስፒታል ጎዳይፍ ንነበርቲ ንኡስ ዞባታት ጎዳይፍ፣ ገጀረት፣ ሰምበልን ጋላ ነፍሕን ኣገልግሎት ይህብ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኾኑ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካ ብባሕሪ ካሪብያን ኣንጻር ምስጋር ዕጸ ፋርስ ዝተካየደ ወተሃደራዊ ወፍሪ ከም ተስፍሖ ገሊጻ። ጸሓፊ ምክልኻል ኣሜሪካ ፔት ሄግሰት ትማሊ 26 ሕዳር ምስ ሰብ መዚ ዶሚኒካን ሪፓብሊክ ኣብ ዘካየዶ ዝርርብ፣ ኣሜሪካ ናብቲ ዞባ ተወሳኺ ወተሃደራዊ ኣሃዱ ከም ትልእኽ ሓቢሩ። ምስግጋር ዕጸ ፋርስ ንኣሜሪካ ጥራይ ዘይኮነ፣ ነቲ ዞባ ስግኣት ምዃኑ ብምጥቃስ ድማ፣ ካልኦት ሃገራት ነቲ ወፍሪ ክጽንበርኦን ክድግፍኦን ጸዊዑ። ኣቐዲማ ኣብ ባሕሪ ካሪብያን ሳብማሪናት ዘጠቓለለ ወተሃደራዊ ኣሃዱ ዘዋፈረት ኣሜሪካ፣ ሓድሽ ኣሃዱ ናብ ዶሚኒካን ሪፓብሊክ ልኢኻ ኣላ። ከም ኣካል እቲ ወፍሪ ኣብ ምስጋር ዕጸ ፋርስ ከም ዝነጥፉ ኣብ ልዕሊ ዝተጠቕሰን ጀላቡን መራኽብን እተካየደ ወተሃደራዊ ስጉምቲ ከም ተሐይሎ ኣሜሪካ ኣፍሊጣ ኣላ። ሰራዊት ኣሜሪካ ኣብቲ ዘይሕጋዊ ንጥፈት ከም ተዋፈራ ኣብ ልዕሊ ዝገለጸን ጀላቡ ብዘካየዶ ዘሎ ስርሒታት ዓሰርተታት ሰባት ከም ተቐትሉ ጸብጻባት የረድኡ። ይኹን እምበር፣ እቲ ወተሃደራዊ ወፍሪ ንባሕሪ ካሪብያንን ከባቢኡን ኣብ ጸጥታዊ ጸገማት ከእትዎ ከም ዝኽእል ዝወቕሳ ቬኔዙዌላ እትርከበን ሃገራት ከባቢ ክቃወምኦ ጸኒሐን ኣለዋ። ትማሊ 26 ሕዳር ኣብ ሆንግ ኮንግ ኣብ መንበሪ ህንጻታት ብዝተኸስተ ሓደጋ ባርዕ ብውሕዱ 55 ሰባት መይቶም። በቲ ሓደጋ ህሱያ ዝርከቦም 45 ከም ዝቖሰሉን ኣስታት 280 ደሃዮም ጠፊኡ ከም ዘሎን ዝሓበሩ ጸብጻባት፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብሰንኪ እቲ ኣብ ውሽጢ ኣስታት 60 ዓመታት ኣብ ሆንግ ኮንግ ካብ ዘጋጠመ ተመሳሳሊ ሓደጋታት ዝዓበየ ሰብኣዊ ክሳራ ዘውረደ ባርዕ ከቢድ ንዋታዊ ዕንወት ከም ዝወረደ እውን ተፈሊጡ። ጠንቂ እቲ ኣስታት 4800 ህዝቢ ኣብ ዝነብረሉ ኣባይቲ ዘጋጠመ ባርዕ ንምፍላጥ መርመራ ይካየድ ኣሎ። ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ሰገነይቲ ብ7 ሚልዮን ናቕፋ ዝተዋደደ ክልተ ፕሮጀክታት ዝስተ ማይ ተመሪቑ። ተምሃሮ ቤት ትምህርቲ ዋርሳይ ይከኣሎን ልዕሊ ክልተ ኣዋርሕ ዝቐጸለ ባህላውን ትምህርታውን ቅነ ኣካይዶም። ኤርትራውያን ነበርቲ ኣንጎላ፣ ስዊዘርላንድን ጀርመንን ኣብ ህሉው ኩነታት ሃገር ዘተኮረ ሰሚናራት ኣካይዶም። ኣብ ዜናታት ወጻኢ፣ ኣሜሪካ ባሕሪ ካሪብያን ኣንጻር ምስጋር ዕጸ ፋርስ እተካይዶ ወተሃደራዊ ወፍሪ ከም ተስፍሖ ገሊጻ። ኣብ ሆንግ ኮንግ ኣብ መንበሪ ህንጻታት ብዝተኸስተ ሓደጋ ባርዕ ብውሕዱ 55 ሰባት መይቶም። ብኲናት ዝዓነወ ትሕተ ቅርጺ ወሽመጥ ቓዛ ዳግማይ ንምሕዋይ ልዕሊ 70 ቢልዮን ዶላር ከም ዘድሊ ተገሊጹ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ግን ሰላም።